دمتي السنة إذي كاب كتما لندن زم حلالف دمتخم دمتي السنة يو كبرات تخاتل تدم تسنا نايلومي ياغايشنا ابحرنتاو قالتي ارترا منتناصنت اكالوم زغودلو تغادلتي محارنا حدغو كاب امريكا كومون تادس خيدانه كاب عباي بريطانيا يوم دا نايلومي قالمتيغنا دارغا فليز بلتا ابناتهم علمي اتكايز زلا سلازي كم تغادلت متن زعبا ابناتنت ارترا نويح تاريخ كم زلو متن بعبي دما اكالوم ذهبلو علامة كم مخانو متن زنزاربو لنا سلزبولنا ذهبنا يوم عدليو سلزي دقيمة مسقنوم كبرات هاقايشنا بسم تخاتاتلتي دمت أسنا يغني لنا تقادلتي محارنا كمون تادسي قزي ذهبكمنا نمسقنكم يغني لنا أبانير نزعدز ذهب كارنا مغنياتو أرزو إوان زي دمت خاطب الأوان أزيو وحديو سبقا دمتو لومي أبزو وانزي إطراوي دمسخ أدامالو كان أدام ناي دمسن ناي حبرتان شجريو نازي مفكاركا أزينا مسجن بو جنزبكم مو كبرات حوات بليلا خنجمر مجمر ولا محرنا كتجمر عدل كبكا ألا لينا مسنبسخا معر يد ما بيخا سنكيلكا تي ليلا كاب دحربايتا انا قد لي جميركا كتعلنا حو محرنا يغني لي اماني ادسك قطبو غيرو ودي مسغانا انا ون دغيمي مسغنا كاز دلي انا تقادنا محرنا حدو مش عندي شعاتين سبعان سلستن تسلي فيه مش عندي شعاتين سبعان شمنتين كاسن كده أبستفعل أبتعلم دحر مالتي أبستفعل ودراسة ما ما حد واحد تاتنز واقول بارن كم حلاف جلجلة دحر مثل كاريك أبستفعل خبرات حلاف غويني بفلا يجها دحر ناصنت عشان شعاتين مثل 9 سلستن نفس أميت شماغلين هذه محبر سنكلان كنا تقارنتي تمديمه أبزي كم فصامي شماغله زبل كل وان زنبر زياده تاريخنا انت حاطلو زنوح وانا زغلغل كل وان مالتي الذي ابتي انداسن كلان كله كنت فوتو تكال فابريكا نا اندوان بلا لاي مسنا على اطراف البال ابون حلافن يري اتي هوتي تحرسن كل ناسي ابناشن كلان صراح تصنديني الذي كابتي هوتي اوصافنا عليه بزخونه بحصر زله منقدي زي مثل تاريخه بو محرنا قتل حاو تادسه أنا تادسه خدمة بهاد برنغهام عدل نقدر مسجد لي أقدمه للانيرني ونقول برات عتيقه تعليم الورد كله حامله شحن شعت 270 شمان تانيو كاو صار شحن شعت 283 عارف حيلتات ما تبقى حمسان حدن بستمر على مركز حساب حكمنا حساب هندسة حساب غطاء توقع يخلي تريحه أبصرنا سلسلة قلت هاي مثل كذا نابيت مصورة مدة ثمانية سلسلة مالت نابيت مصورة متى أبون كم ممهر كم تمهراي كم أراي قلعو كذرب سمعه كومي ده دهرو أبيت مصورة كم تسممهر
ኣብ መንደፈራ ኸታ ናይ ድሕሪ ናጽነት ታሪኽ ካብ ናይ ቅድሚ ናጽነት ዝነበረ ታሪኽ ዝኸት እገድሪ ዝሕለፍኮ ኣነ ድሕሪ ናጽነት ይኹ ልኽእል ዝርዝሩ ነዊሕ እዩ ኣብኡ ንኣትዩ እንደለን ካብኡ ንዳሓር ግን ኣብ 2000 ክመሃር ናብ ዓዲ እንግሊዝ ምስ መጻኹ ክሳብ 2003 ናብ ፀንሐ ኣብ 2003 ከዓ ወግዒ ካብ ህግደት ወፅኤ ኣሳይለም ሓሲሶም ዝዓዲ ኣብዚ ከዓ ከም ነባሪ ከም እንግሊዛዊ ማለት ካልእ ዜግነት ማለት ዜግነት ኤርትራዊ ንኸምፅእ ንእስነተይ ሓሊፈ ኣብ ካልእ ከፊለ እታ ዜግነት ዝበለ ናይ ኤርትራ ምስ መፀትካ ኣየር ባሕትናን ካልእ ዜግነት ክነምፅእካ ካልእ ገዲ ጀሚርና ሎሚ ከዓ ስደተኛ ኮይነ ኣብ ዓዲ እንግሊዝ ዝነብር ኣለኹ ማለት እዩ ኣራይሞ ክቡራት ኣሕዋት ብጣዕሚ የቐኒልና እስከ ምናልባት ቅድሚ ምስጋርና ናብቲ ዝሰንከልኩምሉ ኩነታት ክንምለስ ምክንያቱ እሱኑ ባዕሉ ከዓ ናቱ ታሪክ ኣለዎ እንዲሁ ሕፅር ኣቢልኩም ዛዕባ ስንክልናኹም ከተዕልሉና ዋላ ታደሰ ቀፅል ሞብኡ ከለኻ ማሕረና ከዓ ቀፂልካ ትስዕሞ እወ ኣብቲ ትውግር 5 ዓመት ኣብ ኣክቲቭ ቢናቲ ኣብቲ ብርጌድ 51 ቅድም ማለት ሓይሊ 32 ኩሉ ዝነበረ ፈልጠን እዩ ድሕሪኡ ከዓ ሃንደሳ ብርጌድ ነይረ ኣብ ብዙሕ መውጋዓት ተኻፊልታ መወዳእታ ካብቲ ሓይልታት ደውፀትኒ ግን ኣብ ዕለት 1 ወርሒ 7 1983 ናብ 3 ወራት ዘጋጠመት መውጋእቲ ሓደ እግረይ ኢነ ልዕሊ ብርኪ ማለት ሓደ እግረይ እውን ተሃሪሙ ብርካትዩ ሕጂ ከምዚ ኢልካ ክቅፅል ስለዘይክእል እቲ ኣብ ግንባር ማዕፋ ማለት ኣብ ደንደን ቶርኔሎ ካብኡ እንዳሓር ኣብ ቤት ኣብ ሕክምና ከይደ ካብ ተዋጋእ ሓይሊ ተዋጋእ ሰራዊት ብወግዒ ሄደ ማለት እዩ ናይ ዳት መስል ካብኡ ዘውፀትኒ ማለት እዩ ጽቡቕ ቀፅል ሓው ማሕረና እቲ ድሕሪ ታዕሊም ኣብ ዝተፈላለዩ ሓይልታት ህንዲ ተሰሊፈ ቀዳመይቲ ምናልባት ሕጥሪ ይኸብሎ ታሪክ ወናስ ኬርሳ ኣታ ቀዳመይቲ ብምድብ ቅድሚ ታዕሊም ኣብ ሰሜናዊ ባሕሪ ምስ ሓይሊ ተስፋ ሂወት ወይ ጅቢ ሂወት ኣሎ ደየለን ኣይፈለጥን እየ እዚ ጣሃ ሓመኑር ዝብሎ ተጋዳላይ ንሱ ኢና ነርና ታዕሊም ወዲኦም ምስ ወፃእኩ ምስ ሓይሊ ግርማይ መሓሪ እየ ነይረ ድሕሪኡ እውን 75 74 መወዳእታ ከባቢታት ተስፋይ ተባረኽ ድሕሪኡ ምስ ሓይሊ ኮርዶን ዝበሃል መራሒ ድሕሪኡ እዚ 301 ዝበሃል መጠኒ ኣብ መርዓል ጣህሪ ዝመርሓ ኣብኣ ክሳብ መራሕ ጋንታ ደረጃ ተሰሪሕ ነይረ መኻድር ትምህርቲ መኻደ ማለት እዩ ኣብ ተኽሊት ናይ 77 ወርሒ 4 ወርሒ 5 ቢሉ ተገብራ መጀመርያ ምቋም ብርጌዳት እዛ ታደሰ ክዳና ተቕሳፅ ፀንሐ ብርጌድ 51 እያ ትወፅእ ብርጌድ 51 ብሰለስተ በጠረንታት በጠረን ሰለስተ ሓደ ናህና ናይ ባበራ ፃዕዳ ናይ ኣውልያ ዝቆመት እያ ኣብኣ ከዓ ክሳብ ምስንካል ደረጃ ከም መራሕ ጋንታን ከም መራሕ ሓይሊ ኮይኑ ኣገልጊለ ب1978 ኣብ ዓዲ ሓውሻይቲ ስንክልሎ ዝኾኑስ ቀዳማይ ወራር ምዃኑ ቀዳማይ ወራር ናይ ፀላኢ ቅድሚ ምዝላቕ ዝነበረ መጀመርያ ምድብ ናይ ስኩላት እዩ እግሬ ሰንኪለ ኣብ ዝተፈላለየ ቦታታት ናይ ሕክምና መጀመርያ 12 መዓልቲ ብሰላም ዝጓረደትኒ ዋላ እግሬ ተቆርፀትሉ ግንዳዕ ኣብ ግንዳዕ እግሬ ተቆሪፃ ዋላ ቀቢራው ኣብ ቀፂል ዝሰዓበ ምዕባለታት ናይ ስንክልና ከዓ ማሕበራዊ ጉዳያት ካብ ማሕበራዊ ጉዳይ ካብ ክፍሊ ሕክምና ካብ ኢደ ስራሓት ኣብቲ ዝተፈላለዩ ቦታታት ከዓ ተመዲበ ድሕሪ ስንክልና ክስርሕ ይፅንሕ እዚ መስልታት ጽቡቕ እሞ ክቡራት ኣሕዋት ብቐጥታ ኣብቲ ብስም ሰላም ኣብ መንጎ ኤርትራን ኢትዮጵያን ዝምዕብል ዘሎ ሓድሽ ኩነታት ብሕልፊ ድማ ንብዙሕ ክፋል ሕብረተሰብና ኣብ ስግኣት ከቲትዎ ዘሎ ጉዳይ ውክልና እቲ ኢሳያስ ኣብ ኣዲስ ኣበባ ኸይዱ ወክለና ምርሓና ክብልኒ ቀዳማይ ሚኒስትር ኢትዮጵያ ዝተዛረበ ንሱ ድማ ተደምረናል ተሓዊስና ኢና ፀገም የብሉን ዓይነት ዘስምዕ ሓድሽ ቋንቋ
ኣሎ ብክልቲኡ ኣዝዩ ፍልይ ዝበለ ምስግሳግ ይርአ ኣሎ እዚ ድማ ብዋጋ ናይ ልኡላውነት ኤርትራ ከይከውን ዝብል ስግኣት ፈጢሩ ኣሎ ኣብ ብዙሓት ክፋላት ናይ ሕብረተሰብና እሞ ምናልባት ብናተይ ግምት እዚ ኩነታት ዝደኾን ይኸውን ቁሩብ ንዓኻትኩም ኣቆጢዕኩም ዘሎ ቁኑዕ ድማ ከምኡ ክኸውን ምክንያቱ ብዘይካቲ ሓፈሻዊ ድሌት ናይ ህዝቢ ኤርትራ ንናጽነት ንልኡላውነት ንስኻትኩም ዋጋ ከፊልኩምሉ ኢኹም ፍርቂ ኣካላትኩም ኣብ ኤርትራ እዩ ዘሎ እሞ ስለዚ እንታይ እዩ ሎሚ ክትዛረቡ ዝደረኸኩም ዕድል ክህበኩም መልእኽትኩም ማለት እቲ ናትኩም ስምዒት ከተንጸባርቑ ጀምር ታደሰ ኦኬይ ልክዕ እዩ ኣብዚ እዋን እዚ ምስ ሰላም ናይ ኤርትራ ናይ ኢትዮጵያን ኢልካ ቀጥቂ ዘይብሉ ካብ መንግስታዊ ኣሰራርሓ ዝወፀ ንህዝቢ ኤርትራ ዘቆናፅፍ ዝናዕቕ እቶም ሓለፍቲ ኣብ ኤርትራ ዘለዉ ኣብ ዝተፈላለየ ዘለዉ ይኹኑ ኣብ ዲፕሎማስያዊ ዘለዉ ይኹኑ ዋላ ኣብቲ ወታደራዊ ስራሕ ዝሰርሑ ኤርትራውያን ሓለፍቲ እግደፍ ንዕኦም እውን ዘቆናፅልን ዘሕስርን ዓይነት ኣገባብ ርኢና ኩላትና ብሂና ምእንቲ ነብስና ምእንቲ ሃገርና ኣብዚ ሕቶ እዚ ግን ክንገብሮ ንኽእል ነገር የለን ተዓዘብቲ ጥራሕ ምኳንና እዩ ምክንያቱ ብዓንዳ ርእሱ እስያስ ሎሚ ዘይኮነ ቀደም ሸሸ ይብልና ቀደም ሸ ይብልና እዩ ክንገብሮ ንኽእል የለን ብኸምኡ ናይና ዓድና ሄድና እቲ ኣነ ከም ኣርእስቲ ዝሓስኮ ግን ምዝ ተኣሳሲሩ ዝመፀ ብገዲም ተጋደላይ ኣቶ መስፍን ሓጎስ ዝቐረበ ቃለ መጠየቕ ምስ ኤስቢኤስን ምስ ሬድዮ ኤረና በዓላት ንሰላም ዝካየድ ዘሎ ምስኡ ናይ ቃል ናይ መስፍን ሰማዕካ ተንቢደ ናይ ባሓቂ ተንቢደ ዘይኮንኩስ ተኻሒደ እውን ኮይኑ ተሰሚዑኒ ዝካየድ ቃልሲ ዓመት ሓደ ዘይፈልጦ ነገር ዘይተጠበቕዎ ከምዚ ኣሎ ድዩ ነይሩ ዲኸ ምዃኑ ትሪዝን ናሽናል ትሪዝን ጋዕሎት ሓለፍቲ ናሽናል ሃገራዊ ውሕደት ምንባሩ ጠርጢረን ሓሲበን ኣይፈልጥን ሎሚ ገዲም ተጋዳላይ መስፍን ሓጎስ ገለ ነገር ምስ ፀግር ከምዚ ኢሉ ክሓልፍ የብሉን ኣብ ዝብል እየ ክዛረብ መፅየ እዚ ከዓ ናና ጠለብ እዩ ናክነስማዕ ኣለና ተጋዲልና ኢና ገና መስፍን ተጋዲሉ ኣብ ቆልዕና ጀሚርና ውዕይ ቅጫ ዲና እንዳበዓና ከለና ጋደር ነይሩ ከምዚ ዝኣመሰለ ሓበሬታት ጋዕ ሎሚ ተዓቢጡ ምፅንሑ ግን ንኩሉ ቃልሲ ናይ ህዝቢ ኤርትራ እውን ስለዝትንክፍ ካብ መጀም ካብቲ ዝብሉ ናይ ናፅነት ዝሕደፍ ናይ እዋን ንዕኡ እውን ንብሉ ከነፅር ስለዝኽእል ብዛዕባ ክዛረብ መፅእ ብሓፈሽ ኣነ ጽቡቕ ድሓን ክንምለሳ እንዲናታ ጉዳይ ታደሰ ቀፅል ማሕረና እወ ብዓብዩ እቲ ጉዳይ ሃገራዊ ጉዳይ ዳ እምበር ናይ ዕርክነት ጉዳይ ናይ ስድራ ቤት ጉዳይ ጌርካ ሽፍንፍልካ ዝሕልፍ ጉዳይ ኣይኮነን ሃገርና ኤርትራ እንቶም ኩሎም ምሁራት ዝገለፅዎ ኣብዚ ቀርኒ ኣፍሪቃ ተደኪና ምንባራ ብዙሕ ፀገማት ዝረኣየት ሃገር ክሳብ ሕጂ እውን ኣብ ፀልማት ትነብር ዘላ ሃገር ቀዳሞት ወረርቲ ነይሮም ሕጂ ከዓ ድሕሪ ናፅነት ዓብይ ንዓና ዝመስል መራሒ ተባሂሉ ዝኣተወ ሰብ ኣብ ፀላም ኣትይዋ ኣሎ ወይ እቲ ሰላም ብልዕሊ ኩሉ እቶም ደለይቲ ፍትሒ ንደልዮ ሰላም ህዝብና ይደልዮ ሰላም ልዕሊ ኩሉ እዩ ሰላም ከዓ ኩልና ስለ ዝደለናያ ናይ ሰላም ጭርሖም በልቢላ መን ተጠቂሙላ ከዓ ንሪኦ ኣለና ንሕና ኣነ እንታደሰና እዚኣ ክንቀርብ ኮለና ሲ ንብዙሓት ፀገም ዘለዎም ስንኩላን ኣባላትና ወኪልና ኢና እውን ንዛረብ ዘለና ብሓደ ካልእ መንገዲ መን ወኪልኩም ዝለና እውን ክህሉ ይግባእ ምክንያቱ ከምዚ ዝኣመሰለ ሓላፍነት ዝስምዖ ሰብ ይትስእ ካባና ንላዕሊ ለባማት ኣለዉ ካባና ንላዕሊ ንኩነታት ትንትኑ ሰባት እውን ኣለዉ ግን ንሕና ከምኡ ጌርና ቀሪብና ኣለና በብእዋኑ መድረክ ተረኪቦምን ነዚ ብልክዕ ክገልፅዎ ዝኽእሉ ሓያላት ሰባት ከም ዘለዎ ክፍልጥ እዩ ግን ንሕና ተበጊስና ኣለና እቲ ቀንዲ ኢሳያስ ዝገብሮ
حبنا اللي أزقط صانع دين كرادم institution اللي أنا إفرا institution سلزي اللي خا أتعفرا سنة زقبرو دب ولا زربا فنيو الأخوات سديديلو السلام الأخوات تقولهم كل سبب حق وصل من صاروا زينا السلام زي كنا زينا من بركة طبعات حزم لو حزم زخور سباكين هذا حزب قلنا بغرين سلي سعيراتو تباهيلو ومزا مسألة خدقاكم يدلني يقولوا ماس ميديا زقني زربات سلزقوني جزيم تفاكي يقول إذا الزرباتات زيجين حد خلنا زبال حد خلنا نفلتنا بتاريخ حد خلنا ربما تزبينا لأن هنا لأولنا نازل مسكرنا حزبينا جوبال لنا الدين كدادم سرشدش تعمل أبس أجرم كأتونا خلنا بسم كدم بدوم تمغني أبدا حركوا قلت فتقولكوا أتي دوب زي مدوابو هاي كنا تاي سلام زم صاحبينات كله بحركة جلس جن إذا سبزي ما بحكي كحدت يجينا عبي كحدت إساس لم كنا نزله كاب كلام كحد بتوم مسوز نبرون أمنون زنبرنا مرح تجن لكن إذا أمثل درجة يودق مهلاو قلت لنا زي بخانو من كل تميستر أمنون صبحي زمو اليوم ما صرتم توم اليوم كا انزا مسن معوي زمصا بچق زبلاقال نحنا نحزبنا غسغسل زغبا زنبري زودينا بي خير كم زنبري بقربا حلفتون حلافي امن كوين زغلغل زنبري زي كايد زنبري نسو سلازخونه منبر احنا طفينا يكونن بزح قالات نسمع نيرنا لمجن كابو زعابي تدمرنا زبال قال تدمرنا زبال امر مسي إذا حجز مس زلوا لو تقول إنت خونسي كم إرتراز مسألة تيجي كخت زار مفتانون الله إذا قدينا هذي شيء على أمبر قدينا يكون أبي كيف كذا قبر زلوا لو تي لا يبقى حق الخباب يسأل يخونسي من إرتاح حتون سليوا أنت خونا جن إساس كلمة لو خمس دارو جيم أوفر وياني وكير صعبة بزعبة وياني كنا بزعبة قدينا إلى زار زلنا بزعبة هاجر نحن هذا قد سنة أقول بيتنا زلوا وثم قرب بيتنا زلوا هزبتات يا جزاء سون قدام يفتح نحن جنز بيتها قدامنا نفتح كدين كرادم إساس كم زعم السنة هلو ساعات يزل زعبة وكلنا لازم الكت قدامك وكيلك قال غيره أمانية من يوكل وكالي حزبي إرترا إتي حزبي إرترا نحزبي إرترا توكل بحزبي إرترا توكل مثل بايتوي وكال حزبي إرترا إساس سلطانك عدل أكيد سلطانك خلى أكيد ومزع عمسلة نايتو دمرو على تجن سمعنا كابا حلفون قال كيدان كم 70 سنة أبي أصابعتهم كيدان كأسرينا نايم تا كيدانين أين فوتنا ناسي نتفاعل دي نصبغ دي رينا سمعتهم جرنا بلو خمشتي على زي نتفاعل إذا حمش تنطبطات زي نسو من البات بإنستيشن بايتو بخالم بوقعوا من قدون تسامع الخون خليو من هنا وجنجل بحاجة والكسر أمو بديكتاتوراوي سرعات نهاجر أبصر ما زتواصل بويز قبرزلو ስለዚህ እዚ ንገዛ ርሱ ንዝኾነ ይኹን ኤርትራዊ ዝሕመመ ዓብዪ ለመዳሕማ እዚ ንሕልካ ይኹን ጽቡቕ ሃው ማሕረና ሕራይ እሞ ታደሰ ነዚአን አልዕልኩመን ዘለኹም ነገራት ኣብ ክልተ ከፊልና ክንሪአን መጀመርያ በቲ እዋናዊ ኩነታት ምዚ ልኡላውነት ሃገር ብዝተኣሳሰር ክንቅፅል ሞ ተመሊስና ደሓር ናብቲ ዕላማ ናይ ናፅነት ዕላማ ናይ ልኡላውነት ኤርትራን ሕጂ ዘጋጥም ዘሎ ሓጎፅ ጎፅን ናብኡ ተመሊስና ድማ ነዚ ተናኸፍኩሞ ኣርእስትን ኢሳያስን መሳርሕቱን ወይ ብፆቱን ዝነበሩ ዝምልከት ክንምለሶ ኢና ከምቲ ኩልና ንፈልጦ እቲ ቀንዲ መበገሲ ዝነበረ ጉዳይ ኣብዚ ናይ ካልኣይ ዙርያ ኩናት ናይ ኤርትራን ኢትዮጵያን ናይ ዶብ እዩ ናይ ዶብ ግጭት እዩ ዝበሃል ነይሩ ሕጂ ግን ንሱ ፈፂሙ ተረሲዑ ዶብ ትርጉም የብሉን እዛ ዓይነቱ ቋንቋ ኣሎ ብክልቲኦም እዚ ብስጋይ ስጋኻ ዝግበር ዘሎ ርክባት ብሓቂ ሰላም ከምፅእ ይኽእል ዶ ንህዝቢ ኤርትራ ኸ እንታይ ሳዕቤን ክህልዎ ክእል ኢልካ ተሓስብ
ሰላም ዝህሉ መንገዲ ሰላም እንትትኸትል ናይ ሰላም መንገዲ ዲፕሎማሲ ኣለዎ ኤርትራ ኢትዮጵያን ናብ ኩናት መፅአን ሕራይ ንፈልጦ ኢና ናምፂኢልና ሰራዊት ኢትዮጵያ ሰራዊት ኤርትራ ወራሪ ሰራዊት ኤርትራ ካብ መሬት ኢትዮጵያ ይውፃእ ዝብል ዝወደቅ ኣዋጅ ዝገበረ ኩናት ከም ዝተገበረ ፈሊጥና ኢድሞ ዋርሓት ንፈልጥ ሕጂ ከዓ ልኡኻትና ንኣዲስ ኣበባ ይኸዱ ኣለዉ ክንሰድድ ኣለና ዝብል ኢሳያስካ ተዛሪቡ ናሽናል ሸይም ዝበልኮ ከዓ ሃገራዊ ሕጂ እዚ ኩሉ ድሕሪ ኩናት ኣልጀርስ ተበፂሑ ሩዋንዳ ኣሜሪካ የማመድ ቀሪቡ ዓለም ተሳቲፉ ነዚ ኩሉ ሓሊፉ ሕጂ ከዓ ነዚ ኩሉ ብትኽ ኣቢሉ ብቐጥታ ኣዲስ ኣበባ ከይድካ ኣብ ቤት ፅሕፈት ናይቶም ን20 ዓመት ዘድመይና ገዛእቲ ዋላ ዓቢ ይምፃ ዋላ እዚኦም ኢትዮጵያውያን እዮም ምስ ኢትዮጵያ ከዓ ኢና ተዋጊእና መራሕቲ ቀየሩ ኣይቀየሩ ኢትዮጵያ የመዋገፅና ከይዱ ድፍረት ኣብ ቤት ፅሕፈቶም ኣብ ውሻጢኦም ከይዱ ክዝቲ ከይዱ ኣብኡ ከይዶም ከዓ ዶብ ዘገድሰና ኣይኮነን ዋቲና ካልእ ኮሸምሸም ርኢና ዋላ በቶም የማንን ዕስማን ናይ ዘረባ ክእለት ክንብሎ ንኽእል ኢና ግን ናይ ዘረባ ክእለት ከዓ ንሃገር ወኪሉ ስለ ዝኸደ ቆምኡ ክሕስረና ኣይክእልን ወላ የማን ዝተዛረቦ ዘረባ ኣሕሲሩና እዩ ንምግዳልና ኣፅኢና ከም ኤርትራውያን ሓፊርና ኢና ዲፕሎማሲ እውን የብሉን ሞንጎኛ እውን የብሉን እንታይ ተባሂሉ እውን ኣይፍለጥ ንሶም ኣይፈልጡ ንሕና ንፈልጦ ዓለም ኣይትፈልጡ ስለዚ እንታይ ኢና እሞ ፈይጥና ፅቡቕን ሕማቕን ክንብልሲ እንታይ ኢና እሞ ሰሚዕና ምፅኢዶም ሕጂ ከዓ ወደባት ዶ ቁጠባዊ ስልምዕ ዶ ነፈርትሩ ኣለዉ ብናይ መንገዲ ሕጂ ኤቭሪቲንግ ኢዝ ብሉ ኣብ ሓደ ሕና ወላ ሓንቲ ክንዛረበሉ ንኽእል ነገር የለን እዚ መወዳእትኡ ከዓ ናብ ካልእ ክሳራን ናዕብን ከርዕብ እንተዘይኮይኑ ዝዒ ሚእቲ ካብ ሚእቲ ክዛረብ ኣይክእልን ነቲ ውዕል ኣይፈልጦን እየ እንታይ ተፈራሪሞም በቲ ዝኸዶ ዘሎ ግን ውዒሉ ሓዲሉ ናብ ካልእ ግርጭት ክሕንዳኸና እንተዘይኮይኑ ኣይዶኖ እዚኣ ክብል ኣይክእልን ኢና ብወገነ ጽቡቕ ማሕረና ከምዚ ክብሎ ፀንሐ ታደሰ እቲ ውዕላት ብቐንዱ ከዓ እቲ መስርሕ ብግሉፅ ዝኾነ መንገዲ ዝተገብረ ኣይኮነን እቲ ተሓታትነት ንባዕሉ ተሓታትነት ክህልወካ እንተኮይኑ ወግዓዊ ዝኾነ ስርዓት ክህልወካ ክኽእል ኣለዎ ኣካላት ክህልውካ ኣለዎም ናይ ምቁፅፃር ናይ ዘተ ኣቐዲምካ እውን ጭቡጥ ዝኾነ ስትራቴጂካዊ ነጥብታት ዘካተተ ንህዝቢ ዝውክል ኣገባብ ስርዓት ሒዝካ ኢኻ ክትቀርቦ ዘለካ ኣብዚ ናይ ኤርትራ ግን ዋላ እቲ ዜና ከይተረፈሲ ተዘዋዊሩ ብመንገዲ ኢትዮጵያ ኢና ንሰምዖ ዘለና ሕጂ እዚሲ ብሓቂ ነቲ ንስኻትኩም ዋጋ ዝኸፈልኩምሉ ናፅነት መማዙንቱ ድዩ እንታይ ክትብል ትደሊ ብዛዕባ እዚ ሓው ማሕረና ከም መቐፀልታ ናይቲ ታደሰ ክብሎ ፀንሐ እዚ ማንኤል እዚ ፍጹም ክሕደት እዚ ፍጹም ጥልመት እዚ መጀመርቱን መወዳእቱን ከማን ምትሓዙ ምባሉ ከፊኢና እዩ ዘሎ ምክንያቱ ቅድም ቀዳምን እዚ ቅድም ምስ መለስ ዝገብሮ ዝነበረ ሕርክነትን ትንድናን ንሱን ጉሁድ ኣይነበረን ንሱ ጉሁድ ስለ ዘይነበረ ኣብ መጨረሻ ኣብ ኩናት ኣምሪሑ ኣብ ኩናት ኣብ ዝምርሓሉ እዋን ከዓ እቲ ዝወሃበና ዝነበረ ናይ ዶ ኩናት እዩ ወሩና ይመፁ ኣለዉ እዩ እዚ ንገዛእ ርእሱ ባይቶና እውን ዝፈልጦ ኮይኑ ኣይስማዓንን እዩ ባይቶ ንገዛእ ርእሱ እዚ ኢሳያስ ባዕሉ ወኒንዎ ስለ ዝነበረ መን ከማይ ዝብል ትንክሕተኛ ከሓዲ ኣልዖኛ መራሒ ሒዝዎ ስለ ዝነበረ ኣብኡ ንፁር ኣይነበረን ኩናት ከዓ ልዕላውነት ናይ ሃገር ተደፍረ ምስ ተባህለ ኩሉ ወዲ ሃገር ከም ሓደ ሰብ ከቲቱ ማዕለያ ዘይብሉ መንእሰይ ከዓ ጥፍዩ ከምቲ ንሱ ዝተኣመነሉ ዝተኸዛረብ 19,000 ዝኣክል መንእሰይ ከፊልና እቲ ቁፅሪ ግን ካብኡ ንላዕሊ እንተ ድሓር ዝተረዳእናዮ ኣብ ውሽጢ ዝመፀ ሓበሬታ ልዕሊ 45,000 ወገን እዩ ወገን ኢትዮጵያዊ ከምኡ ልዕሊ 100,000 ተባሂሉ ኩሉ ሙሉ እዚ ስታት ይግለፀልና ኣሎ
እቲ ጥፋኣት እዚ እዚኦም እኮ ኣንጭዋ ይኮኑ እዚ እኮ ይስማዓና እዩ ይስማዓና ጥራይ ዘይኮነሲ ሓበናን ታሪኽና ዝኾኑ ቆልዑት ፊናት ሎሚ ዶባ ይኮነን መባኣሲና ዶባ ይኮነን ደብ ትርጉም የብሉን እንዳበልካዚ ተንደ ኖ ዘባኣሰና ዶብዩ ብፍላይ ንኤርትራውያን ከዓ 16 ዓመት ዶብ ከይተሓንፀፀ ዝኾነ ኩን ነገር ኣይስራሕን ኢሉ ወርኪሙና ይፅንዩ ምስኮም ዝተኣሰረ ከማን ዩኒቨርሲቲና ዓፅዩ ተብና ብጥሜት ኣባኒ ተሰሪዖም ዝውዕል ገይሩ ኣንጻር ሃይማኖታት ጎትሪሹ ኣብ ውሽጢ ዓዲ ብህድማ ምኽንያት ከይዶም እዮም ደቁኹም እንዳበለ 50,000 ዝኣክል ገንዘብ ንሓደ ወሳዊ ጥራዝ ይብሉ ሰርከና ከይተረፈ ከም ዝዕደ ገይሩ ኣብ ቀውዒ ዝተሓርሰ ቁርቁራቦ ገንዘብ እዚ ምህርቲ ኣነ ዝወስዶ ኢሉ ዓሚፁ ኣብ መጨረሻ ምጋድ ገዛውቲ ከይተረፈ ኩሉ ትፀገም ናይ 16 ዓመት ኣብ ውሽጢ ኤርትራ እዩ ዶብ ስለዚ ተሓንፀፀ ዶብ ወሳኒ ሕራ ህዝቢ ኤርትራ ተቀቢልዎ ዝኩሉ ፀገማት እዚ ይሕልፍ ሕጂ ከዓ ሰላም ይምፃእ ሰላም ክመፅእ ተኮይኑ በገባብ ይመፅእ ሰላም በገባብ ብመንገዲ ኣትመፅእ ዶብ ንሓዋሩን እንፅፅ ዘይኮይኑ ትመሳረ ዲማርኬሽን እንተዘይተገይሩ ናብ ካልእ ኩናቱን ከእትወና መደብ ዘለዎ ሰብ ኮይኑ ይስማዕ ምክንያቱ እዚ ልጓም ዘይብሉ ኢላላ ፈረስ እዚ ንዓና ክፃወተና ክነብር ኣይኮነን ሕጂ ብፍቅሪ ተሳዒሩ ኢሎም ዝበሃል ነገር ኣይኣምንን ያነ ኣይኣምንን ኣዴታት ይበኽያ ኣሎ ኣሮክቶት መክለው ደቂ ስዋኣት መክለው ንሕና ንበክለና ኩሉና ደቂ ሃገር ዶብ ክሕንፀፅ ኣሎ ዶብ ምስ ተሓንፀፀ ወቅዓዊ ዝኾነ ባይቶና ብዝሓንፀፆ መንገዲ ብዝተሰማምዓሉ መንገዲ ኢና ንኸይድ ንሕና እዚ ሕጂ ዝግበር ዘሎ ሸበድበድ ናይ ኢሳያስ ፈሻሸኽ ናይ ኢሳያስ ግን ፍፁም ስዋኣት ዓመላ ኮማሪት ክመስል ፈሻሸኽ ክብላ ንህዝቢ ኤርትራ ፅቡቅ ገፃር እዩ ፈልጥ ኣብ ቴሌቪዥን ክስሕቁ ርኢና ይንፈልጥ ሰብ ከይዱ ግን ኣብ ኢትዮጵያ ይዕንድር ነይሩ ልቢ ይሃርም ነይሩ ኢሉ እውን ይስተር ነይሩ ናብ ነፋሪት ክዲብ ከሎ እንዳጣዕስታት ይብል ነይሩ እንታይ መይና ክንብል ከምዚ ኣመሰለ ፈኮስኮስ ርኢና ኣሎ ኣይንፈልጥን ኣብ ተጋደልትና ድዩ ኣብ ህዝብና ድዩ እዚ ከምዚ ኣመሰለ ፈሻሸኽ ተራእዩ ኣይፈልጥን ዝሕንቃ ኸዚ ንህዝቢ ኤርትራ ክኸውን ዝግብኦ ዳ እምበር ኣብ ካልእ ከይዱ ክገብሮ ዝግባእ ኣይነበረን እንተኾነ ግን ንዓና ሸይኑና ንዒቁና ከም ህዝቡ ናይ ርኤና እዩ ተሱ ተበለና እንትስ ደቁሱ ተበለና ንድቅስ ዓይነት ሰብ ገይሩ ስለዚ መልመሎ ነቲ ኣሰራርሓ ናይ ስርዓቱ ብኸም ኢና ንኸይድ ዘለና ስለዚ እታ ቀዳመይቲ ተሕቶኻ እንታይ እያ ቀዳማይ ወሳንን ጉዳይና ጉዳይ ዶብ እንተደኣ ዘይተሓዝቱ ኩሉ ግዜ ኣብ ፀላም ክትነብር እያ ስለዚ ንሱ ሸለል እንተበሎ ንሕና ክንፅቕጠሉ ኣለና ንዓና እዩ ዘገድሰና ንዑ ዘገድሰን ንዑ ገይሩሉ ስለዚ እዚ ኩሉ ወዲ ሃገር ኣብዛ ጉዳይ እዚኣ ከምዛ ኣነን ንስኻን ካልእን ሓሚምና ዘለና ኩሉ ሕሙም ገለ ኣብዚ መድረክ እዚ ወፂኡ ክዛረብ ዘይደሊ ገለ ቁርብ ግዜ ስኢኑ ወይ ከዓ መድረክ ስኢኑ ዘዕነን ዘሎ እዩ ገለ ከዓ ዝንቀሳቐስ ዘሎ እዩ ስለዚ ኩልና ብሓባር ሓደ ኢና እቶም ኣባላት ግደፍ ዝበሃሉ እንተኾነ ኣብ ናይ ሃገር ጉዳይ ናይ ህፃን ፃጣይ ዝብሉ ኮይና ይስማዕንን ናይ ሃገር ሕቶ ኩልና መቸም ነዚ ዝጠቐስኩሞ ዓመታት ብፈለምኡ እቲ ኩናት ዝጀመረሉ ናይ ዶብ ግጭት ተባሂሉ ብድሕሪኡ እውን ዶብ ከይተሓንፀፀ ዝኾነ ዝርክብ ዝበሃል ዘረባ ዝበሃል የለን ተባሂሉ ብፍላይ ብስርዓት ግደፍ በቃ ደረቕ ዝኾነ መርገፂ እዩ ነይሩ ድሓር ግን ባዕሎም ኢትዮጵያ ተቐቢልናዮ ኣለና ዶባት ክሕንፀፅ ብስማዕ ኣልጀርስ ንቕየድ ኢና ምስ በሉ በቃ ሃሊሎም ከይዶም በቃ ፀገም የብሉም ብዛዕባ ዶብ ሓንቲ ግዜ እውን ኣይተዛረቡን ኢንፋክት ባዕሉ እቲ ኣብይ ቀዳማይ ሚኒስተር ናይ ኢትዮጵያ ተደጋጋሚ ግዜ ሕጂ ኣብ ኣሜሪካ ብዝገብሮ ዘሎ ዑደት ክሳብ ሕጂ ብዛዕባ ዶብ ኣይተዛረብናን ምስ ኤርትራ ክብል ኣብ ዳርጋ ሰለስቲአን ከተማታት ዝሓለፎ ዓዊሉ ደርጉሕዎ እዩ ብወገን ስርዓት ህግደፍ ግን ብጀካ ብታሕቲ ባዶ ሰለስተ ተዘይኮይኑ ዓዊሎም ነታ ጭብጥቲኣ
ከግህልዋ ኣይደለዩን ኢንፋክት ኣብቲ ክልተ ኣጋጣሚታት ኣብ ኣስመራ ይኹን ኣብ ኣዲስ ኣበባ መግለፂ እውን ክህብ ኣይደለየን ወጋዓዊ መግለፂ ክህብ ኣይደለየን ውልቀ መላኺ ኢሳያስ እዚ ከምዚ ዝኣመሰለ ኩነታት ንህዝቢ ጉዳይ ዶም እንተደኣ ዘይነይሩ ስለዚ ካልእ ዕላማ ነይርዎ ማለት እዩ ኢሳያስ እዚ ኩሉ ዓመታት ናይ ኢትዮጵያ ሕልሚ ከተግብር ንዓና መሳርሒ ተጠቂምና ዝብል ቁጥዕ እውን ኣሎ ኣይ ቲንክ ንስኻትኩም ንዕኡ ሼር ትገብርዎ ኮይኑ እስማዓኒ እሞ እንታይ ትብሉ ብዛዕባ እዚ ናይ ኢሳያስ ጥራይ ዘይኮነ ከዓ ምስኡ ዝነበሩ መጋድልቲ ብፆት እወ ከምዚ እውን ኢሉና ነይሩ ኢሎም ምስ ደረብሉ ንኣብነት መስፍን ሓጎስ ኣብ ዝቐረባ ኣብ ዝገበሮ ቃለ መጠየቅ ከዓ ልክዕ ነቲ ከምኡ ነቲ ጥርጣረ ዝነበረ ናብ ጭብጢ ስለ ዝቀየሮ እቲ ሻቅሎት ዓብሎ እሞ ሕጂ ንስኻትኩም ንኤርትራ ዋጋ ከም ዝኸፈልኩምላ ተጋደልቲ መጠን ብዛዕባ እቲ ናይ ታሪክ ናይ ዕላማ ስርቂ ንዓኻትኩም ጥራይ ዘይኮነ ንመላእ ህዝቢ ኤርትራ ዘጋጠሞ ክድዓት እንታይ ትብሉ ቀጥል ታደሰ هو نسون ديو زقول له هدي بروح نقدر كنت على هذا بزا ناي سلام تبهال مسنت يا هدي بروح نجريو انا ابحان قول زي نبره انت باريو اجاب ناي لومي عندك نزارو لزنا مزنا سلام زنت حق ديناتهم تغادر تزباكم بارسي كلاتنا بلب نقادر تيرنا بلب نوفريرنا أبزلت أرأيتين هجي أبزنا إلو ماني كم رئيسو زارو نزدلي زعبا رئيسو ناي علامته ناي مسؤول حقوس جديم تقادر لاي أبار فويت كابتحت ناي زباو قنبار كابتو أبزباو قنبار كابهلوات تقادرتي زهري رمضان محمد نور درساي درج جاز الرأسي مسؤول كبير سبا كبير يكون زباو قنبار زي مسؤول زباو قنبار يكون بسالفاي درجات ترى كابولو أتقادر تيزار دلو كون عند برهان وس زبرا زرواني رام متحف الله نزي أمكن تقصعينا تامرات لايجت زقبور آدم تيوم السلسي تدمير خرو أخلو انتاجنا نقبر نيرنا نبزور حستريو أنا آتي أبيدنا نيرنا أبينا يتأشعنا نقبر نيرنا زبب مدرخ زاري الجي أتقدمك زارم ده كوينة تقدر ترانكا ويكا واحد يا أوكي تقدميتي كارجانا مسفن حقوق تدرجيسه أرتس عن حدنسي نسيه ودغنا حبر من قصفنا قوم تسمع إلى دار كاكم ودو جن كاريتنا حسن كم حبرتان ريتنا حسن عنيلو لعلوت عبرات سلسل لعلو حالفت أبزو أب وحدات أب إقوم نيشتو ناي وحدات فات مريتي أكيو كنزي يوتنا مسفن باكي مسبالة أو شوكت وحكي شوكت مغنياتو مع المسفن ولا كل ما رحت ناس باقوم با كابي تبقيس كان عليه إنه مبتحين ندابولو كابها ما عاتنو غلطوز فتنو حدفت يوم نيرون تقدرك أتساقيو أنت قادة وطيقا عسرت بدرين زبط حقا أب إسهاس كن زيا عيدت حسن زي أنا منتهي عيوة سيداتني نمنتهي إلامان إحنا كو كم تقادرتي مش يتوقعنا في الواقع كلنا دم يبلنا اللي يبلنا مسمحرو اللي يبلنا مسمحرو مش يتوقع وراسق وانا يسر أمونك إتران إتوقعان هزبتات إرقي دم زبال أي نبران زقادرتنا حانتيا نسوم وحبار ناي حبار منقسي خلوان نايو ناي حبار هاجر كتخلوان نايا إلهم نحنا عايفالنان بيننا إنا هاجر نسوغبناتكم هاجر نحنا خاناتنا هاجر زيادة أوادي أترنا وراتهم أبو كتيا وتادرات نقطرهم دنبرنا كمان يوم أبو جب أم تنحنا دنبره نايش در أم دب بين أسئلتات نايدوك أم لك تتأجرنا هنا قديم نهاد متنا كومينير بعال عددات قاتلنا بإرترا عنا نبل وك دبان نبل قد نبل محجر نبل ما عليه يقولون ولا بدقسا أبدقسا أفنا 200 قلن سنة قتلهم حانتي أتا مقنعات نات إن زدبيو تقادرتي أعقبكم طيعتات لي كاد عيب الله زخور دقدرت نات الناس نزدبيو تقادرت أعقبكم تباهيلنا إنا تدبديبنا تباهيلهم عدموا الأفئيو
بخمسة مواقيتنا نرى ولا زم جواسيس الناس قتلنا يوم نسعة على ما وحن كفر اللي يبنام في تركيا كفر اللينا نحبر هاجر نحبر من كفر هالونا ناتنا هاجر نحنا من كفر هالونا إذا نزي أتشكي من لهم مسيول على حلقنا ناشر سيزن نزي أخا بحان تقال ما قريفنا كلهم مستقاموا زين قريفوا إيوه قريفوا I was shocked ስለዚህ بعلامة درجة እዚህ ሓሳብ እዚህ የሳብ ሕጂ ኣሎ በብሓደ ክነብሩ ኢና እዛ ጉዳይ እዚኣ ግን ኣነ ከም ቀዳመይቲ ስራሕ ዝመካል ምሕላፈ እዚኣ ንሓጎስ ዘምፃሕቶ እያ ጥራሕ ኣይኮነን ብዙሕ እውን ድሕሪኡ ዝሰዓበ ነገራት ኣሎ ሕሉኽ ነይሮም እዮም ውልቂ ጉርግሰሉ ነይሩ እዩ ኣማስ ሚድያ ወፅ ዛረበሉ ነይሩ እዩ ደጊ ጉርግስሉ ነይሮም ኢሉና ይመስል ሓጎስ ኣነ ብናትሪ ርእይቶ እዚ ኩሉ ዘካይዶ ዝነበርኩ ቃልሲ ተኸዲዐ ነይረ ስምዒት ናይ ህዝቢ እዩ ኣድሒኑና ዘሎ ሕጂ ግን ህዝቢ ጠፍዩ መንእሰይ ወፅዩ ሓደ ንምግባር ንኢትዮጵያን ንኤርትራ እንታይ ትጥቀማሉ እዚ ንሪኦ ዘለና ናይ ሰላም ስምምዕ ዝብሎ ዘሎ ለኽለኽ ንኣዲስ ኣበባ ኸ ናቱ ኣካል እንተኾነ እንታይ ንፈልጦ እንታይ መራገፅ ኣለና ሕጂ ኣነ ተቐዳመይቲ بحد مطوسة يبدي خيوصل تقدمي إذا مال زقربت مثلا حاجوس national treason سعاف تبفرحي أنت تسامي أمكا تنقمو سامي أم تسقطو سباتك معاي نزخماي لتستسوي كبيرنا يا ذاتنا لتدسن كله لتأمي بيستاون زرلا زعرقه تقدراي بعد ما زدفئ كريعهم نعيو ويكا አይተወፈይን ከምታ ኣነ ከመውት ድሉ ዝነበርኩ ክሞቱ ድልዋት ኣይነበሩን ውፈዩ ድልዋት ኣይነበሩን ክነቕፉ ድልዋት ኣይነበሩን ህይወት ክብደሊ ነይረ ህይወት ክህብ ኣይደለዩ ኣነ ኸይን ወሓብ ከዳሕራይ ክቕፅል እየ ጽቡቕ ኣሎ ጽቡቕ ገጾም ፀኒሑ እቲ ዘሰንብድ ዘረባ እምበኣር ሕጂ ዝግበር ዘሎ ኮስኮስ ካብ ሜዳ ኤርትራ ጀሚርና ኣይስተብሃልናሉ እንዳ እምበር كيخيل نيرو نابزبل حبيب ترقرأيتين نحيو أنا نيسياس بزوح زبهانو نجارات سمع نيرندي إذي من البات شبت زيبول النار نحفظ نجارات نيرندي لازمنا زفلطو أنيو أكيو نيرو مسيسياس المسي أسرات كاسات رخيو زبهان سنتان سمع نيرنا ما سرر كده إذي كل تقادر يسباو جنبار زي أختل على كله حصوت مسألتي ودي عفيسكم خلوا ذا عينتو ممكن خلينا نقبر يعني أبقى له الصعبة زيادة نسو زقول حوزن بري أبتيس عن حد كاتش عن حد دحري من البعض بسم الله زقول روز نبر الكواز بالناون أنا الكابيتال أخيبا جرنا تقارلتي كان ما كنت حالتين لعلي أخيبا سياسة جبرنا أول كابستف على لي كبابتات من محدار المصر نبرو وخلاص بفروع حدي مجلس الهميرو زي تقاومه هميرو ولا ببعد من خلاص المصون تقاومه هميرو أنا ناسي أبزن مدب شجر إجمع لنا مسؤول يعني كم زي لنا نسبي قاف وهزبخ أنا ما نتقرأ إحنا حاطط تحن جبريل أنا علي أبزا وانا زيا الكابيتول يعني كانوا وانا أرد صار سعال له زحات سمع زلوا تقارنتون الرومني كل يوم وي حقوق حصد كل نون بلوه نحنا أجد سناني عم دوب زقبر نجارات شركة كت عيد ناني نحنا مستمع كلام من جستي رأيو ركبنا هاي يا حزة تاسعيبات مس كنيو دوبينا نحسب زي زبرت له دوباتي ناب أبراح زي بلو ناب دوب زي بلو دعوات بلو كوردي إلكا مجلس مهابنا إساس بوقعي هذا ريبورترز بهالجاز ريبورتر بهالت المرجعات يعني ذهبوا مجلسي كل قاعة أبي أركايبو فايل حجوال لذي إذا خلنا عمل سنة
أجاب إسياس هيدو قصلو إحنا دائنا تجري هنا استفعل على إيوانات الهجرة وخبر خلينا بالتعامينا إن نحلفون يرنبر نسوا حلموسي كان زنبره هجي قاعد الله بفل الله كاب في الله نبذنا مسلم ذا مجلس ذي أمس هذا نقول الناس بدهن نبذي كجلس الحين جراتون نوجع عنه مبرد ومرح تناسي نزود دفيرهم العباد خون نجارات بنو قومون يروم نبذل مدن من تام بس إحنا أنا خرد عني ما كلاش ما قلنا زقورو أخيبا فسأمش ما قلنا زقورو أخيبا عبد السفر على إيوان كم أبال سلفي أبال سلفي زين ولا بركوب أبال سلفي عبد تقدر برز نبرة أخيباتات دحرت أخيباتات كل جزية بيتشق زبل من نقيفوه تاتون نسمعني أنا من البات مسؤول حقوس عطا ما يتسع عن حدا ورحقل تجبرت أخيباتي وعموس معه تقول داي تعال إيجار أتري فامبر فتحونا رقبتين يقدفون ما كان الشاغل نزال هيلمي ونزات ما تكبرت كلها أعتقد موز نبرة استفعل على إيوانات وين وعلاتي ختم خمس نبرن نساتهم يفلتوا خمس نبرن شنو اللي يحلفوا خمس نبرن لا تبدأ كي نازلنا حتى الزرار بنا نفسه إساس كسب كندزي فرحوز نبر ممكن يدعى مش يكونوا إساسي ولا خطي أجلس مسؤول زقلت أظن مرة نيساس زميل كت جل الزر أنا يقبلون يجي حقه زي قبله خليه كله تقبل لز ولا سويه مسؤول كم عبي مراحي كم تاريخ سرح مراحي أنا ولا أبني خبرة علمي اللي سباق يكون من اللي لنا تاريخ كريه أخلقه أبتدي نبرة نعمل كرش أنا مبارك أم حرز نبرة ترى زلع على السوم مبارو يتوصلوا حل فايدة أبنادو إز نادو فريسو نادو أبصر رسول الأوان داغماي سلاقي توديبو خطق مس جمره لا بعد شعبن كالن قفعتا تاع الحزب مستفصمه زي ترتر نابتنا قدم دفعنا نملس له إسياس هنا يكيلين تقايم زبال زربا ومسمع يا معين قال سالسيتي احمد القيسي اتا لايفاتو كزارب كله بقى هو يسمعيو سلفي خفرسا كله بيدوانينو زياده منزل سلفي كفرسا كله حج عند حرس الفيد لينا نيدو يجلس متجمره قدام يتقاوموا مسؤولي بلا من حلافني تخاطف اساس الخلاص سلفي يلو نيرو بار سلفي ما معناي اساس تقاوموا قبل الاساسي مسؤولون حياه المرقص نيرو تقشوا ስለዚህ አነ እንታይ አክብደለ ወምዛ መስተለ መርገጽ እንተ ዳ ነይርዎም አብስተፋላለ ዋን ከምዛ መስተለ ውዕላት ክትን ኮሎ ዘይንጽር መንገድታት ከይ ኮሎ ስለምንታይ አን በሐባር ኮይኖም ከምትናይ ተተሽፈና ሓደ ዓመተ ምህረት ተቃውሞታት ዘስምዑሉ ኣብ ሜዳ እንዳስምዑ መጽ ዘይካ ኣብ ሸውዓተ ዓመት ዘውፃካዮ ሰይጣን እኮ ንቅያዱ ሓያል ካበይ ደማ ካብ ኣራዕና ይሰሓላም ጽዮማ ብመንግስቲ ኮም ሰበል ወጥ ጥራይዶም ክቃወሙዳ جينا هرؤو أميدا كله كان تحت جبرو نيرو مسمر خط عزو نيرو عادي جن كعبة جلالس أنا يمسون أنا خرجت عن خمسة خالد إسياس وعامتك بجلا حلف تمسو بجلا خاء تميل بخد عادي إثناتهم أبوش توم زنبرة ثم بان جزء أرسو نعو ثناني هو خمس زنبرة بدأ كذا هلا بحد حدومن من البات مسفن التعامل نيرنا ببت ما ننصر حنير نايبل بر انا زل كون ነገር ونيريو كما عبال فلس فلطو ونيري بتزفلت انتايو اب حد حد نايتم فصامت شماغله غريقታት كا اكندي بغبوز فتحو إسياس نتا حدا قل لا بيلو نتا حدا خا ابو خلو انت رابيلي سدهم زنبر حلافነት يبخا صحون كم زنبر انت انت اب حد حدوم زنبر زي مردا زي متسمان يجزا رسو لإسياس بايتا هيبو عبد الله ينخ اندر نقد خفت لز بالكنغام هذا الذي تمام ان انا نسرح نيرنا قبل كل إسياس زي مسفل انا اي مسفل من ابزيا سرور تقاومي سوق قوم يروح حلو محرنا انا خايف كان دي كله حج جنسي افت بهلنا نو كم تقاللتي ولا حج نسخه دربا حج مركل خان تايلكا محرنا
እጥርጥሮ ኣለኹ ኢሳያስ ኢልካ ሕጂ ማለት እዩ ሕጂ ሓደ ብዙሕ ነገራት ኣግሂዱ እንዳሃለወ ዋላ ተመሊስካ ክዝርዝሮ ከም ፀንሐካ ብታሪክ ብዙሕ ኣንፈታት ይህብ ነይሩ ኦኬ ሽዑ ብጥርጣሬ ይጽናሐልካ ሕጂ ግን መስፍን ሓጎስ መረጋገፂ ሂቡካ ባዕሉ ድማ ዶባት ትርጉም የብሉን ፀገም የብሉን ኢሉ ከም ዝረኣኹሞ ኣነ ከም ድላይ ስኻ ከም ድላይካ ናብ ምባል በፂሑ ዶባት ምሕንፃፁና ያድልን ኢሉ እናሃለወ ከይተረፈ ስጥርጥሮ ኣለኹ ጥራይካ ትብል ዘለኻ ሕጂ እንታይ እዩ ኣብቲ ባህልና ከም ተጋደልቲ ንኣብነት ናይ ህዝባዊ ግንባር ተጋደልቲ እንተሪኢኻ ዋላ መስፍን ሓጎስ ንባዕሉ ሲ ባዕሉ ከምዚ ኢሉና ነይሩ ውዱእ ዝኾነ ፕላን ኣምፂኢሉና ነይሩ ግን ኣነ ተቃዊመዮ ነይረ እናበለ ከሎ ኢሳያስ ከምኡ ዓይነታት ተሓሳስባ የብሉን ኢሉ እንተዛሪቡ ቃለ መጠይቅ ከም ሰማዕኹሞ ሕጂ እንታይ እዚ ከምዚ ገይሩ ኣእምሮና ዝኣስረና ዘሎ ከምዚ ዓንተ ወይ ታደሰ ክብሎ ፀንሐሲ ኣብ ህዝባዊ ግንባር መርፍእ እኳ ኣብ ኣኼባ ትሕድር ነይራ እንድሕር ጠፊኣሲ ንዓኣ ትፃባፀ መን ይሒዝዋ ነይሩ ድሓር ናበይ ከይዳ ከመይ ሰሪኻ ተባሂሉ እዩ ትገድሊ ተሓሊፉ መርፍእ እዞም ሃሱሳት ክመፁ ከለዉ ኣብ ሜዳ ተራ ቆልዑ ደቂ 10 ገለመላ ዓመታት ክንደይ እንዲኦም ዝርሸኑ ነይሮም ሕጂ ምቁዋም ጥራይ ዘይኮነስ ስለምንታይ ከስጉምቲ ዘይወስዱሉ እንድሕር ናይ ብሓቂ ክንደይ ጅግና ክንደይ ኤርትራዊ ንጹህ ኤርትራዊ እኳ እዩ ናጽነት ተባሂሉ ጠፊኡ ዘሎ ቆልዑ ንኣሽቱ መሳኪን ተላኢኾም ተባሂሎም ኤርትራ ኣብ ትሕቲ ኢትዮጵያ ንኽትነብር ንዝነበረ ዕላማ ከተግብሩ ዝመፅኦም ኢሳያስ ከዓ ንኤርትራ ኣብ ትሕቲ ኢትዮጵያ ንምእታው እንድሕር ክሰርሕ ፀኒሑሲ እቶም ብቀረባ ዝፈልጥዎ ማለት እዩ መጀመርያ ንህዝቢ ስለምንታይ ዘየንቅሕዎ እንደገና ስለምንታይ ስጉምቲ ዘይወስድሉ ሕጂ ምስቲ ባህሊ ናይ ህዝባዊ ግንባር ኣተኣሳሲርካ ዋላ ክሳብ ሕጂ ምግዳፍ ዝኣብየና ዘሎ ማለትሲ ነብስና ከነእምኖ ዘይንኽእለሉ ምክንያት እንታይ እዩ ኣረቲ እንታይ ከምታ አንተ ወዝበልና እንዲሁ ምናልባት ማሕረና እንተዘብራ እምበር ኣነ እንታይ የለ መስለካ መራሕቲ ህዝባዊ ግንባር ኣነ እምነት ነይሩኒ ኣብ ልዕሎም ክመውት ኣነ ቆፅ ከለኹ ኣብ ገዛይ ክመውት የወፅእ ወላ ሓንቲ ክምለስ ንገዛይ ኣብ ሓንጎላይ ኣይነበረ ዋላ ዝተማሊ መንደፈራ ይትረፍ ምስ ተባሃለ ኣጊደ ክዛረብ መንደፈራ ዕለት 14 ተፈርዕያ ግንቦት ሰንበት ንሓሙሳ ባሮም ተገዲፉ መርዓተይ ሰንበት ተመርዓ ሓሙስ ኣስመራ ምስ ስድራ ገዲፍያ ተመለሰ ባምቦላይ ደርቤ ኮዮ ደርቤ ኮንጎ ገዜ ምስቲ ዘዝልቕ ሰራዊት ከዝልቕ ክመውት ተበጊሰ ኣይተሓፀንኩን ክሳዕ እግርኻ እዚ ተወፋይነትና ይገልፅ ኣሎ ኣነ ዋላ ሰንኪሎ ከለኹ ክመውት ድሉም ደረ ኣብ 98 እዛረብ ዘለኹ እዞም ሓለፍቲ ግን ከምዚ ዝኣመሰለ ሃገራዊ ውሕደት ሒዞም ኣብ ትሕቲ ቆቢዕና ኢሳያስ ንታሕቲ እምበር ንላዕሊ ከይጠመቱ ኣትዮም ንዓና ኣነ ኣብ ህዝባዊ ግንባር ንህዝባዊ ግንባር ልዕሊ ሰብ ትሕቲ ዝግሄር ገይረ የክተለፍ ከሎ ቆልዓ እየ ነይረ 17 ኣብ ዓመተይ ህጂ ክገልፆ ይደልን ኣብ ታሪክና ኣቶ ንኽእል ኢና ሓደ ጠሊብ ነገር ኣባይ ኣይኮነን ኣብ ብፆተይ ዝተፈፀመ እዩ ተዛሪበሉ ይፈልጥ እዚኦም ሓለፍትና ከዓ ከምዚ ዓንተ ክመፁ ኢና ሓድነት ዶ ዕላማ ማን ዝበሃል ዘሎ ብልክዕ ንሓለፍትና ንኣምኖም ኣብ ናፅነት ተጠራጢረ ይፈልጥ ያነ ናፅነት ክመፁ ምዃኑ ብኸምኡ ከዓ የተጋደለ ብኸምኡ ከዓ የተወፍየ ሓለፍተይ ግን ወፍያት ከምዘይነብሩ ርኤ ናይ ዓንደ ብርሃን ዘረባ ሰሚዐ ናይ ታምራት ላይ ነበ ብሓደ ገልፀ ናይ መስፍን ሓጎስ ወልፀ ከምታ ኣነ ህይወተይ ክባዝ ዘለኹ ህይወቶም ክቡ ድልዋት ነይሮም እዮም ዝብል ሕቶ ኣብ ሕቶ ምልክት ይእትዎ ሕጂ ቀደም ኣይነበረን ሕጂ ካብ ናይ መስፍን ኩሎም ኣይኮኑን መስፍንን እቶም ከምኡ ዝሰምዑ ሰባት ዝዛረብ ዘለኹ ንኩሉ ሓላፍ ህዝባዊ ግንባር ኣነ ሕጂ እውን ዕራዒሮ ኣለዉ ነብሶም ሂቦም በዓል መነር ምስ በዓል መስፍን ኣይፈልጥን እየ እቶም ነዛ ዘረባ እዚኣ ዝሰምዑ ግን ነታ መሰረታዊት ፈትሊና ዕላማና እበት ይኻ ውሕደት ሃገራዊ ውሕደት ምክንያቱ ናፅነት ኤርትራ ኣብ ኮምፕሮማይዝ ክትኣቱ ሰሚዖም እዮም ነዚ እቶም ዝሰምዑ እየ ዝዛረብ ዘለኹ እቶም ዘይሰምዑ ኣይሰምዑ እቶም ዝሰምዑ ግን ነታ ዝነበረት እምነት ቤቲፎማ እዮም ዳሕራይ ክመፀ መስፍን እንታይ ክፅበየ እንታይ ክሓትየ ከም ላዕለዋይ ሓላፍነት ናይ ህዝባዊ ግንባር ናይቲ ዝኣምኖ ውድብ ከብርሃለይ ዝደልዮ ነገር ኣሎ ኣብ ካልእ ከይኣቱ ኣብቲ ሓደ ኣነ ዛለኾ ዛረበሉ ሕሸኒ
هراي قتل محرنا ابزا زلعلكوا حتنو هو طرطاري يكونن امانيه لجي اتغاهيد كوي ياتي اتو وانتي ومو خبل كله خني دبنا حسبكم كله سي طرطاري زي اتو سبونا ينبر نبال يا ده كون هجي حالهنا كلنا تدميرنا كلنا هجي طرطار زبال ነገር የለ ቢሮዋኒኑ وعلات كتيمون بلالنا انستيشن يبلنا عدي سليم كويو كيد كوي اجي مسكر كوينا نزارب زلنا ابدي طرطار يلنا ابتقدم زنبر وان ግን ነቲ ህዝቢ ከምዛ ኣመሰለ ዘርባሃት ከም ጽኮሎሲ ኣብ ዓቢ ጥርጣሬ ዘይኣት ወሰባይ ነበረን ምባልያታ ኣሳት ራማንተ ኣሳት ተብለ እንተ በኻል ኮይዚ ሳት ኮይኑን ከም ዝገለጽኩልካ መራሕቲ ህዝባዊ ግንባር ኣነ ካብ ቀደም ጀሚሮውን መግለጽታት ይበ መራሕቲ ህዝባዊ ግንባር ንገዛ እርሱ بيناي معازين يخذ نيروم تقاتل بين معازين يخذ نيرو أنا أبي كنت شحن سنة قلت إيش لازم كم زحنا استاذ قبلي لين كم استاذ هزقت أقول ده أنت قونا جن مرحتنا سي تعندي تاع حمرت حزاجي عمنا حدهم سنة أين برون عمنا حدهم سنة أين برون بسلف درجات فعل اليوم بجنب درجة وانتفاع بحبار يخون نخيل نيرنات بهالناي مسفن أيك بلاني قبل أيكون مغنياته أبو نصر كون ناظر بهات نيري حارشنا من نيرو بتحارشنا كأمن نيرو قلت نيرو أبص فلاني وانو يقلتني النت بعال ودي أفهم زلوا بجلة مهرات بجلة زبهال بعد حارة تم قرآن زبهالو كم بعال مسفن كم بعال ود عفاز اللو خباب خا بحارشنا قلت تقول جلة إذي كل سبب صلت أيه ولا على تخلع عدن جزء رسول أبتي وان نايك أرسنال سيد النبري نعنا الخفافل تباهيلو زربات تباهيل لعب سميناز قلت نيرم بري إتي سلس بحق إنه أبتقص إلى السعود النبري قريت تحطمون عب إنترنت هذا طلعها والدعابات يا أبو السنواني إساءة سانتاسوس يصرفوه تبلك قالون كاتم لعلوت حالفتي زمن شوتي هتمثل هذا روا زي أول كم زنبرتن أبو متلح كم زنبرون لازم زي مرحتنا نزغم زي مثلا بحدهم زنبرة قريشة نبالعه نسيجن كأن تعاملنا يكونوا زخانة هون نجار نسيج مرة عبد بالدرجون يعطوا كم زنبرون نرجع أنت عملنا كم سنة على أرجو بقى سمعنا شو عطنا الناس سيلفي عبد زنبرون لوان صعبات وردي بسياس يعسر عم فتح عسرت عمد تصاب كيبنا خلو مشرشة عم مراس يعني أنت أخاطلو بيكونوا هذه أكاد كمرس أو سبقتنا لوا بديلو جزيان مقطع بس بعدين دو حارلكم الناس حرة لا تقولا لو تعتاد تبلاش اللغة الجواب ده يقول بقى تختلف لو حلفونا نبرة أنا سكوا هنا يجيك يقول أبا دروعن ودي كيكيان ودي كاسان كيسن عليه مرسلكم على نقول كفار ثلاثي زخونه كل نجار نسو واسمعهم زخيل عملات حيز سلز نبري ملو حفاشون واسمعهم زخيل تأمامين زي ده نجار تزارب كم قبل جرك أجلس سبي الذي إذا نجار رسول أنا عبد الحمد فينا مرحتنا أين فعل مرحتنا نزي ودي تبغيرهم أي على ورد شب ما يتحزون بس حزن بترجعها نعوم عندي لهم نتقاتل لا يرجعوا أبناء الناس كا نهز ملو من الأول نتهاجرنا خا أب حركة وجونا يا تدرس أبدا ولا زلوا محرنا ولا تخنولت إحنا نتوم حلفتنا حزب جنبار نزن ده سمعوا تسميهم موزموسو كديعمنا تأليمهمنا عندهم تقول لهم جنسي أبتجزي قد لتمليسنا أنتر أنا يو إثناء بحق أمون تقاتلاي بتوفى النتو بفلاي دما أبتو أنتي أبكيناتي نيرو أبكينات جنبارو خهب قرب زخنة تقاتلاي يقول أتي ترزنا يتوفى النت غير كاز قلت حجي إساس جن انتاي فولي حيلن يروم نزوم معرك كم زعينت مسواتي نزيوم
أبترز ناي سبعونت كوينم نخالقات كوفيو ምእንቲ ብጾቶም ከሓልፉ ምእንቲ ህዝቦም ከሓልፉ ቁርባት ዝነበሩ ጀጋኑ ከዕብልል ካበይ ተሓይል ረኺብዎ ነዚኣ ምዛናይ መሓረና ኣጥበቅ ከብራን ወዳ መዛናትካ መስፍን እንታይ ኢሉ ኣብቲ ቃለ መጠይቁ ቁርብ ነዊሕ ምዛናይ መሓረና ኣተኒ ክምልሳ መስፍን ኣብቲ ቃለ መጠይቁ እንታይ ኢሉ ነዊሕ ተመክሮ ብዙሕ ሕማቕን ጽቡቕን ዘሕለፍካ ኣብ ሓደ ኣገዳሲ ፍጻሜ ብሓንሳብ መርገፂ ዝወሰድካ ኢሉ ኣእትዋን ኋላ ዛረባ ምስ ኢሳያስ ዝኣተናዮ ኪዳን ኣለና ኢሉ ተቕለላ እዚኣ ኣብ ሓደ ኣገዳሲ ፍጻሜ ብሓንሳብ መርገፂ ዝወሰድካ እንተ ደኣ ኮንካ ኢሉ ወሲኹ እዚ ሓደ ኪዳን ከም ዘለዎ እዩ ካልእ ውስኸላይ ኣብቲ ብዛዕባ እዛ ናይ ኢትዮጵያ ብሓባር ምስራሕ ትብል ኢትዮጵያ ናይ ሓባር መንግስቲ ትብል ኣብ እዋን ጉጅለ 15 ኩሎም ነዛ ጉዳይ እዚኦም ኣይፈልጥዋን እዮም ኢሉ መሊስና ተገልፀኝ መስፍን ሽዑ እውን ኢሉ ከም መሳርሒ ክንጥቀመሉ ኣይደለኹን ኣነ ኣይልዓልክዎን ስማዕ ይሞትኦም ዘለዉ ንዕኦምሲ ከም መሳርሒ መታን ክንጥቀመላ ኢለ ኣይነገርክዎምን ነዛ ጉዳይ እዚኣ ኣተኣሳሰር እዚ ዘይምግባረይ ከዓ ኢሉ ምትእምማን እዩ ኢሳያስ ነበረኒ ምትእምማን እዩ ምትእምማን እቲ ምትእምማን ከዓ ባህሊ ህዝባዊ ግንባር ህዝባዊ ግንባር እኮ ህዝባዊ ግንባር ዝኾነ እኮ ንሕና ክደፈና ንሞት ተፈረድና ኢና ግን እቶም ምስኡ ዝነበሩ እኮ ኩሎም ህዝባዊ ግንባር እዮም ንዕኦም ደሚሩ ህዝባዊ ግንባር ኢሳያስ ዋላ መስፍን ማለት ምትእምማን እዩ እዚኣ ባህሊ ህዝባዊ ግንባር ኢሉ ኣብቲ ቃለ መጠይቁ ኣልዕላ ቢለ ክገልፆ ሽዑ ኣትርጉም ኣይነበሮን ኢሉ ኣልዕላ ቢለ ክገልፆ ነዚ ጉዳይ እዚ ኣብቲ እዋን ናይ ጉጅለ 15 ትርጉም ኣይነበሮን እዩ ከም ሕቶ ከልዕለሉ ዝኽእል ዘገድደኒ ጉዳይ እውን ኣይነበረን እዚ ቃልዳይ መስፍን ዝዛረብ ዘለኹ ካብዚኣ ተመልኪስካ ሕጂ እቶም እቲ ህዝባዊ ግንባር ንባዕሉ ህዝባዊ ግንባር መስለና ነይሩ እምበር ኣብ ውሽጡ ጅባታት ነይርዎ ቲፎዞታት ነይርዎ ሕጂ ገለኦም ቃሎስ ነይሮም ብልኾኑ ኩሉ ኣይፈልጦምን ካብዛ ናይ ኢሳያስ ናይ መስፍን ቃለ መጠይቅ ዝሪኣ ከለኹ ግን ነቶም ምስኡ ክእሰሩ እኮ እዮም ተቐሪቦም ነይሮም በዓል ዝርዕ ኮ ቪድዮ ኣብ ጋዜጣታት ክንእሰር ኢና ኮ ኣነ ይፈልጥን ኣይፈልጥን መን ፈልጥ ኣይፈልጥን ሕጂ እውን ክጣበቕ ኣይደልን ወላ ብዙሓት ክእሰሩ ምዃኖም ፈልጥን ንባዕሉ ብዙሕ ነገር ዝገይሩ እኮ ንእሳያስ ባዕለይ ስጉምቲ ኮስዶ ደይብሉ ነይሩ ዘረባ ኣሎ ንዓይ ኣይፈልጦኒ ኣይበለኒ ከምኡ ኢሉና ዝብሉ ሓለፍቲ ግን ኣለዎም ኣሽዑ ምፅዋቶም ዝነበሩ ንዓይ ፍቓድ ሃቡኒ ባዕለይ ከባርቆ ዝበልጡ ኢሉና ብርሃነ ዝብሉ ሰባት ኣለዉ ስማዕ ዝወቶም ሁሉ ዞም ነዚኦም እውን ኣይነበሮምን መስል እንታይ ደኣ ካልእ ክንዲ ዝኣክል ሃገራዊ ውሕደት ንሃገራዊ ውሕደት ዘምፅእ ብቐጥታ ዘረባ ሰሚዑ ናይ ኢሳያስን ጉጅልኡን መስፍን ዋላ ኣባላት ፖለቲካዊ ቤት ፅሕፈት እውን ኣይፈልጡን እዮም እቲ ንዓና ዝሃበና ኣባላት ማእኸላይ ሽማግለ እውን ኣይፈልጥዎን እዮም ኣነ ከዓ ኢሉ ብዘይካቶም ኣብታ ኣኼባ ዝነበሩ ምስ ካልእ እዛ ጉዳይ እዚኣ ኣልዒለያ ኣይፈልጥን ኣበይ ዳ እቲ ምትእምማን ተዳምቶ መሰራሕትካ ምትእምማን ዘይነበረ ኮይኑ ኣነ ንመስፍን ተዛረበ ይደግም ዘለኹ ናተይ ቃል ኣይኮነን እዚ ዘረባ እዚ ግን ቀሊል ዘረባ ኣይኮነን ህዝባዊ ግንባር መን ነይሩ ይነግረና ኣሎ እኮ ትሕና ንተሰቀልናሉ ዝሞትናሉ ዋላ ክንሞተሉ እውን ዝሓተና ድሕሪ ናፅነት ከመይ ከም ዝነበረ ንሱ ኣሰንቢድና እዛ ዝቐረበት ሓሳብ ምስ ይወደግ ናይ ሓባር መንግስቲ ምትካል ትብል ኣብ እንግሊዝ ዘ ፒክ ኦፍ ዘ ኣይስበርግ ዝብሃል ሓንቲ ንእሽቶ ጫፍ ናይቲ ዓብይ ሕልምና ኢሳያስ ንእሽቶ ጫፍ ናይቲ ዓብይ ሕልምና ኢሳያስ ድምፂ ህዝበይ ይስማዕ ኣሎ ድምፂ ኳን ይመርሕ ኣሎ ወገን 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 ኢደልዩ ረዳይ ኣጆኻ ዘብሎ ኣለኹ ዝብሎ
ክቡራት ተኸታተልቲ ድምፂ ሰና ናይሎም መደብና ብዚ ፍጸም ጽባሕ ብኻልእ ትሕዝቶ ክሳብ ንመለሰኩም ብሰላም ጽንሑ